نباتتو مالتيو دحري تدلوكم كون قابزنا لكم ابزلنا امنت ابزي ابصقميت امحرنا لكم البانيان بستفالدي مالتيو ስለዚህ هندلنا ትግርኛ አይደል የለሁም ትግርኛ ኸይደ ታሕት ወርዴ ወላ ፍራንስ አለኩም አይሪሽ አለኩም ዝደለኩም ማለት እዩ እዚ ታሕት ዘሎ እዚ ሲ ኣብ ትግርኛ ኸይሮ ማለት እዩ ጻሕፍት ዘሎ ብስትሬ ዘለኩም ቪዲዮ سلام تاع channel كما ويلكم كما كنيكم انا كو እግዚአብሔር መስገን ጽባለሁ ሰውን ጽብቅ ትርባል ተስፋዬ ለማንተኻ በሐድሽ ቪዲዮ በሐድሽ ሐሳብ መጽይኩም ደለሁም ንስኻ ከመየርካ እና ዩቲዩብ ቪዲዮ ዝተፋለይ ቋንቋ ትሪዮ ንህና ትግርኛ ስለንሰማ በትግርኛ ደስ ብለኩም በማሃርኛ በትናትኩም ጥዕመኩም ተዘخبደኩም ቋንቋ በከመይ ተተርጉም ክትሪዮ ወደል ይዝብል መደህ ይዝልክ መጽየለሁም ካብ መጀመርታ ክሳብ መወዳእታ ምሳሕብርኩም ክጽንሕ ዳኣደምኩ ኣብዛ ቻናል ሓደሽቲ zonkum ሰባት ላይክ ሳብስክራይብ እንረስ ማሪት ንሓባሪት ወይ ሓጋዝልኩም ተሓሲብኩም ኻ ናብ ሓዝትኩም ወይ ፍሬንድስኩም ካ ሼር ጎራ ቅድም ቅድናፍ ተመሪም እንታይ ግን ኣብዚያ ሳብስክራይብ ኩላትኩም ዲ ሳብስክራይብ هم ትሪዩ ለርቴ 9% ዲ ሳብስክራይብ ትሪዩ ሳብስክራይብ ላይክ እንረስ ቅድም ናፍታ ቪዲዮ መታወይ ግን ወይ ናፍታ ሓሳብ መታወይ ግን ላይክ ነዛ ቪዲዮ ሃዋ ላይክ ሃባ ሓዋት ስለዚህ ናፍታ መረከብለኩም መጀመርታ ና ጉግል ክሮም ትኸዱ ወይ ናብት ንዓም ጥዕመኩም ብራውዘር ኣነ ጉግል ክሮም ሰድፈቱ ማለት እዩ ናው ትኸዱ ድህሪ youtube.com ዲስክቶፕ ሳይት ልኩም ሰርች ገብሩ ተቀደም ዚኩን استخاليتكم ሳይት ገብሩ አረይኩም ነሬ ተخليታቱ ንጽበያንሽቴ ድህሪ ከምዞ መጻልኩም ልክ ከም ስቱዲዮ ናይ ዩቲዩብ ከመጻክሚ ልክ በትላዕሊ ፕሮፋይል ናታን አቱ ማለት በዚያ ጸገደላ ባናቱ አካውንት ናታ ማለት ይሳ አባም ሰዓተና ዩቲዩብ ትብላላ ካለቲ ዩር ቻናል ትብላላ ተሕቲ ዩቲዩብ ትብላላ ናንጥዋ ብድህሪው እዚ ናይ ከምና ዩቲዩብ ወይ ከበትካ አፕሊኬሽን ጥቆሙ ይደምጻናሎ ልክ ብንተክንቂሮላ ዲስክቶፕ ሳይት ስለዚህ ናትኩም ብልዓዶት ክትሉ ተወላተን ስለሰዶት አነ ግብታሕቲ ያደለናቲ አዋናናቱ شبزي ديسكتوب سايت ملالتكم ابزرايوا معنطوا كم سريز لهم لك كم ناي ديسكتوب ويكا خم ناي لابتوب ويكا خم ناي بي سي مسيات ليالا سلازي انا دليل لهم نابت كاب انجليش ناب تقرني هتقير لي دليل لهم نابت لانجويج تمهار سوا دخبركم تخين مسمع ويكا تسمعوا نقرا دخبركم كوينو كم يروكم كاب انجليش ناب تقرني تريوز بليو كريكم هي زي احتوايا بدهري ابيتاتو ابتنا سيتنج ملكت ابزينا لودكم ابزيا اواتاتو او مساتهم بدهري سبتايتلز بالا اواتاتو انجليش አለው አውቶ ጀነሬት እንግሊሽ ደሎ አውቶ እንግሊሽ ከራቶላ ከላይ ጊዜ ሀባቶ ደግሞ ማለት ነው ሹ አውቶ ትራንስሌት ባላትኩም አብዘራያ ናባቶ ማለት ነው ድህሪ ትደለኹም ቋንቋ ኣብዝነ ለኩም ኣብዝልና እምነት ኣብዚ ኣብጽቅሚት ኣምሓርኛ ኣለኩም ኣልባንያን ብስተፋላለየ ማለት እዩ ስለዚህ ህንድልና ትግርኛ አይደል የለሁም ኣብ ትግርኛ ኸይደ ታሕት ወርዴ ወላ ፍራንስ ኣለኩም አይሪሽ ኣለኩም ዝደለኹም ማለት እዩ እዚ ታሕት ዘሎ እዚ ሲ ኣብ ትግርኛ ኸይሮ ማለት እዩ ጻሕፍት ዘሎ ብስትሬ ዘለኹም ቪዲዮ ወላ ያለው ድምጺ ኮፒራይት ካቱን ለአጥፊ የደለኹም ስለዚህ ኸድከለይኩም ንውረድ ታሕቲ ትግርኛ በት አልፋቤት ስለዞና ቲ ስለዞና ታሕቲ ደረከብ ጀነለት አባናቱ ዳይሬክት ራይዋ ተغيራላች በእንግሊዝ ክትሪጽን ይሁንስ ጽናትሪያኹም ራይዋ ትሬለሁም አብዝራይ ራይዋ ትግርኛ ተጻሕፍ ዘሎ ራይዋ ኦሬዲ ተغيራለን ክትቀይሩዋስ መልሶት ኣለኩም ናፍት ነበርኩም ها ልክ ናውት አውቶ ትራንስሌት በላ አባታቱ ካብ ትግርኛ ናብ እንግሊሽ ወይ ከናብ ዝተፈለየ ቋንቋ ትቀይሩት ኣለኩም ካብ ናባት መልሶ ሸኻና አረቢክ ከረኩም ሄጂን አመት አረቢክ ነለኩም አረብ ራዮ አረብ ተغيራላ ካብ አረብ ካ ናብ አምሃርኛ ወይ ከናብት ዝነበርኩት መልሶ ኣለኩም ዝኾነ ቋንቋ ማሲና ወኸታት ኣለኩም ካ ልክ አውቶ ትራንስሌት በላ አባታቱ አባት ቀይሮ ማለት እዩ አባቱም ነትዘለሙ ተغيروا
أمهاريك مسكوركم أيوة كبعرنا أمهارنا غيري مالتي هاي تغيرت أمهاريك أمهارنا تغيرت لهم إذن من تخطئوا معكم خلنا عملت قانقا ختمار تقولوا كم بستريت أنا حمد جري أبز بإنجلش تحفلهم مسلنا بتقرنيا ويكا نزدلهم مزيدا كم سكتري ودلي موخا تمرت تمارت لكم قانقا دحمر دابيكم ترجمكم كيروت بو ترجمكم ترانسليت كيركم كتري تخليهم سلازي نازل تقوم معكم سلازخل تخلكم شير جورا لما حاسدكم وين فريندسكم ويحجز لكم تحاسيبكم ها لما عن فيديو نزات مسنيرة بهذا الفيديو كسبت متأكم كلمنا رقم عادي